No, no, no. Who said? Who said? Like, who said? Huh? Like, who said Eritreans are smart? No. They're never smart, bro. Eritreans are not smarter than us. Eritreans. ናይ ሓደ ባትል ራፐር ኣሎ፣ ኣሜሪካዊ ባትል ራፐር ኢል ዊል ዝበሃል ወዲ፣ ኬፍ ክበኒ። ዊል ዝበሃል ወዲ ኬፍ ክበኒ ማለት እዩ። ዳርጋ ናይ መጀመርታ ከማን ባትል ራፕ ዝረኣኹስ ዳርጋ ናቱ እዩ ዝበዝሕ ዝርእዮ ዝነበርኩ። Eritreans are humble. Are humble. That's what they are better than us. We are not humble. ያ ጀማ፣ ተረዲእኩም? Eritreans are not smart. They are humble. They have discipline. That's why they leave their home and they came to develop your countries. 'Cause they are humble. ናይ ንፉ ግርም ግርም ዘረባ ነገረኩም ኣለኹ። Eritreans are not smarter than you people. They are just humble. Humble and disciplined. So be humble. Aha, Uganda, Eritrea, are you humble? Anyway, humble means what? What does it mean? እንታይ ማለት እዩ ዲስፕሊን ወይ ሃምብል እንታይ ማለት እዩ? ናይ ብሓቂ ከቢድ ኣነ ክነግረካ እንታይ እስኪ ኩሎም እዞም ጀማና ቀደም ዝነበረ ኣብዚ ዓዲ ማለት እዩ ካምፓላ። ክንደይ ህይወት ሓሊፍና ምስዞም ሰባት፣ ግን ኩሎም ሕጂ ተረዲእካ ስለ ዝቦዳ ይሰርሕ። ሕጂ ስለ ዝቦዳ ይሰርሕ። ደቀ መሓረ ወዲሾ ኣሌክስ። እኒ እንተልዩ መጀመርታ ጥዕና እዩ። ንኣምላኸይሲ ዕድመን ጥዕናን ክበኒ ኩሉ ግዜ ዝልምኖ። ኩሉ ድሕሪ ጥዕና ስለ ዝኾነ፣ ጥዕና እንተሂብና ኣምላኽ፣ ነቲ ዝደልዮ ዘለኹ ራእይ ሞቶ ሳይኮ ምሻሎ ይክትምሉ። ኣኩም ይሓይሽ። ኣብ ኤርትራ ሕጂ ባይስኩል ኣሎ። ከምዚ ባይስኩል ቻት ሕጂ ኣብ ካምፓላ ሲ ቦዳ ኩሉ ሰባት እዩ ዝፈልጦ። ግን ኣነ ቦዳ ስለ ዘለኒ፣ እሱ ሓይሽ ከምዚ ከሊል መንገዲ ናይ ትራንስፖርት ማለት ሕጂ፣ እሱ ስራ ከምኡ እዩ ጀሚረ። ምሸት ምሸት ምስ ኤርትራውያን ንሶም እየ ስራ ነይረ ቀደም ኩሉ ግዜ። ሕጂ እንታይ እስኪ እዞም ሰብ ሕጂ እዚ ኖርወይ እኮ እዚ ዘለባ ዘሎ ሕጂ፣ ክንደይ ዓመት ሓሊፈ እስኪ ነግረክ። ሕጂ፣ ዳርጋ 3 ዓመት፣ 5 ዓመት ገለ ተሪፍና ማለት እዩ። ሕጂ እዞም ሰባት ሕጂ ኩሎም ኣብ ኤውሮጳ ዘለዉ ባዳ ያፌት፣ ባሪ፣ ኣዳሎ፣ ባል ወዲ ማሾ፣ ኢማ ወዲ ማሾ የሱስ ኣብ ዘለዉ ኣማን ባል ኖሆም፣ ባል ሙለይ፣ ባል ሁሪ፣ ሁሪ ኣብ ኢንግላንድ ኣለዉ። እሱ ዓርከይ ምሳና ነይራ ኣብዛ ዓዲ። ሕጂ ኩሉ እዚ ህይወት እዚ ገድመካ። ሕጂ ኩሉ እዚ ህይወት እዚ ገድመካ ሰብ ደጋግ ምጸና። ሕጂ ኩሉ እዚ ህይወት እዚ ገድመካ በቃ ሰብ ሕጂ በይና ኣለኹ ኣነ በይነ ንብል ኣለኹ ሕጂ። ኩሎም ጀማና ተፊኡ ኣነ በይነ ኣለኹ ኣብ ካምፓላ ማለት እዩ። እንታይ ንገብር ሕጂ? ቲክቶክ ከመይ ኣለዉ ሰባት ይብለኒ፣ እዞም ኣብ ደገ ዘለዉ ይዘክረኒ ማለት እዩ። ከምኡ ኣብ ቲክቶክ፣ ፌስቡክ ከደሊ መንገዲ እና ረሂበ ማለት እዩ። ሕጂ ብዛዕባ ናይ ፍሕሪ ኤርትራ ኣነ ንሎሚ ኣይኮነ ምሳኹም ነይረ። ቀደም ኖርወይ ክዳነ ከይደ በቃ ሽው ክነግረኩም እየ። ግን ሎማንቲ ስለዚ ክዳነ ሴፎ ኣሎ ሕጂ ምሳኹም ኣለኹ። ኣጆኹም እንዳበሉ ኩላትኩም ህይወት ኣለና፣ ኩላትና ናፍቆት ኣለና። ግን እንታይ ይገብር እየ? ያ ጀማ፣ ኣነ ፍሕሪ ናኹም ኣለኒ። ኣነ ዩጋንዳዊ፣ ሓቂ እዩ። ኣነ ዩጋንዳዊ፣ ኣቦይ ሩዋንዳዊ፣ ኣደ ዩጋንዳዊት። ሕጂ ኣነ ነጊረካ ኣለኹ። ግን ፍሕሪ ናይ ኤርትራ ኣለኒ። ፍሕሪ ኣብ ኮንካ ጥራይ ኣይኮነሲ፣ ዋላ ህዝቢ ኤርትራ ናይ ፎቶ ደስ ኢለኒ ህዝቢ። ጽናዕ ኣሊኮ።